ሰላም ክቡራት ቤተሰብ ከመይ ቀኒኹም ሰላም ክትኮኑ በዓልቶም ለተስፋዬ ባር ክቡራት ሕዋተይ ሎማዓንቲ ድማ ከምቲ ልሙድ መሃሪ ዝኾነት ንትሕትና ዘይብልና ትሕትና ተምህር ትሑታት ንኽንከውን ካብ ቅዱሳን ኣቦታትና እንመሃረላ ስነ ጽሑፍ ሒዘልኩም መፅእ እኒአኹ እንተፈቲኹምዋ ብላይክ ጀምሩዋ ክቡራት ሕዋተይ ሓደሽ ዝኾንኩም ድማ ሰብስክራይብ እንዳገበርኩም ቤተሰብ ኩኑ ባር ናብዛ ስነ ጽሑፍ ከብለኩም ሰናይ ጸኒሒት ትሕትና ማለት በኃይል ምሕረት ጸጋ ጥበብን ፍቓድን እግዚአብሔርን ተዘይኮይኑ ኮንቱ ምዃንካ ፈሊጥካ ንርእስኻ ምትሓዝ ዘይምዕባይን ዘይምኹራዕን እዩ ትፈልጥ ከለኻ ከም ዘይትፈልጥ ክቡር ከለኻ ከም ሕሱር ሰናይ ግብሪ እናሰራሕኻ ከም ዘይሰራሕኻ ዝግባአኒ እየ ዝሰራሕኹ ብምባልን እናሃለወካ ከም ዘይብልካ ንርእስኻ ኣትሒትካ ምርኣይን ማለት እዩ። ትሕትና ማለት ግና ግቡእኻ ንኸይትሰርሕ ዝዓግተካ ሕማቕን ድሕሪትን ከምኡውን ድኽመትካ ዝሽፍን ጥበብን ኣይኮነን። እቶም ትሑታት ቅዱሳን ዝተጸውዕሉ መንፈሳዊ ዕዮ ብትሕትና ይፍጽሙ እናገበሩን ምስ ፍጸሙን ንሕና ዘይንጠቅም ባሮት ኢና እቲ ክንገብሮ ዝግባአና ኢና ዝገበርና ይብሉ። ወንጌል ሉቃስ ምዕራፍ 17 ካብ ቁጽሪ 10 ጸጎም ሸፊኖም ብትሕትና የገልግሉ እምበር ከምቶም ስርሖም ምእንቲ ክፍለጠሎም መጣቕዒ ሃሪሞም ዝእውጁን ግኑን ስም ንኽረኽቡ ብውዳሴ ኮንቱ ዝናፍቁን ምሁራትን ጥበበኛታትን ኣይኮኑን። በዚ ከዓ ቅዱሳን ህይወቶም ኣመቂሮም ንኣመንቲ ጥራይ ዘይኮነስ ንዘይኣመንቲ ኣህዛብ እውን የመቁሩ። ካብ ግስነት ክሳብ ንግስነት ጸጋ እግዚአብሔር ዘይተፈልዮም ከም ልበይ ዝተባሃለ ሃብተ መዝሙርን ሃብተ በገናን ሃብተ ትንቢትን ራእይን ዝተውሃቦ ኣቦና ቅዱስ ዳዊት ብዛዕባ ገዛ ርእሱ ክዛረብ እንከሎ ኣነ ግና ሓሰኻ እምበር ሰብ ኣይኮንኩን ብሰብ ዝተንዓቅኩን ኩሉ ሰብ ዘላገጸለይን እየ በለ። መዝሙረ ዳዊት መዝሙር 22 ካብ ቁጽሪ 6 ኩሉ ግዜ ኃጢአቱ ኣብ ቅድሚ ዓይነይ ነበረ። መዝሙረ ዳዊት መዝሙር ምዕራፍ 51 ካብ ቁጽሪ 3 ሙሉእ ለይቲ እውን ንመደቀስየይ ብንብዓተይ ኣጠልቅዮ ኣለኹ። መዝሙረ ዳዊት መዝሙር 6 ምዕራፍ 6 ካብ ቁጽሪ 6 መምህር ትሕትና ጎይታናን ኣምላኽናን መድኃኒናን ኢየሱስ ክርስቶስ ካባይ ተምሃሩ ኣነ ለዋ እየ ልበይ እውን ትሑት እዩ ክብል ምሂርና እዩ። ወንጌል ማቴዎስ ምዕራፍ 11 ካብ ቁጽሪ 29 ካብ ክርስቶስ ዝተምሃረን ኣሰሩ ተኸቲሉ ንዕኡ ዝመሰለን። ቀዳማይ ቆሮንጦስ ምዕራፍ 10 ካብ ቁጽሪ 1 ሐዋርያ ቅዱስ ጳውሎስ ድማ ኣነስ ነታ ማሕበር ኣምላኽ ስለ ዘሳጎግዋ ምንኣስ ኩልኩም ሐዋርያት እየ እሞ ሐዋርያ ክስመ ብቑዕ ኣይኮንኩን። ቀዳማይ ቆሮንጦስ ምዕራፍ 15 ካብ ቁጽሪ 9 ይብል ነበረ ዋላ እውን መዓርጉ ፍጹምና በጺሑ እንተነበረ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮንኩን ይብል። ፊልጵስ ምዕራፍ 3 ካብ ቁጽሪ 12 ክሳብ ቁጽሪ 13 ስለዚ ነቲ እግዚአብሔር ንቕርቦ መስዋዕቲ ዝመቅር ቅቡል ዝገብር ትሕትና እዩ። መስዋዕቲ ባህ ኣይብለካን እዩ። መስዋዕቲ ኣምላኽ ስጉር መንፈስ እዩ። ንስጉርን ንቁጥቁጥን ልቢ ኣይትንዕቆን ኢኻ ከም ዝብል መዝሙረ ዳዊት መዝሙር ምዕራፍ 51 ካብ ቁጽሪ 17 መስዋዕቲ ርእስናን ኣገልግሎትናን ብዘይ ትሕትና ኮንቱ ምዃኑ ዝተረዱ ቅዱሳን
ክምዕዱን ከለዉ እግዚአብሔር ጸግኡ እንተሃበካ ንዑ እትጸረሉ ይቕረታ ምስኡ ትሕትና ክህበካ ሕተቶ ተዘይኮይኑ ነቲ ጸጋ ክወስዶ ለምኖ ይብሉ ከመይ ጨው አገልግሎቱ ትሕትና ስለ ዝኾነ አገልጊልካ ከይሰጎምካ ጎየ ወድየ ኢልካ ምእዋጅ ርእስኻ አልዒልካ ንኻልኦት ምውራድ ናብ አምላኽ ዘይቀርብ ጽዮን አገልግሎት እዩ። ሃብትና ውህብቶና ፍልጠትና ሓይልና ካብ አምላኽና ምዃኑ ፈሊጥና ጨው ትሕትና እንተዘይሒዝና መቐረት ህይወት ነስተማቕር። በአንጻሩ ትሕትና ዘይብሉ ህይወት ትዕቢት እዩ። አነ በሊፀ፣ አነ ዓብየ፣ አነ እፈልጥ ዝብል ኣነነት ውፅኢቱ ውርደትን ውድቀትን እዩ። ንዲያብሎስ ክሳዕ እስከ ዘይብሉ ኣጽናፍ ጸልማት ዝተደርበዮ ብትዕቢቱ እዩ። ብዛዕባ እዚ ጥበበኛ ሰሎሞን ክገልጾ እንከሎ ንውርደት ትዕቢት ይቕድሞ ንውድቀት ድማ ኩርዓት ይብል። ምሳሌ ምዕራፍ 16 ካብ ቁጥሪ 18 ጎይታናን አምላኽናን መድኃኒናን ኢየሱስ ክርስቶስ እስመ ኩሉ ዘየአቢ ርእሶ የሃስር ወዘአታሃተ ርእሶ ይከብር። ርእሱ ልዕል ልዕል ዘበለ ይወርድ ርእሱ ዘትሕት ግና ልዕል ይብል ይብለና። ሊቃነ ሐዋርያት ቅዱስ ጴጥሮስ ብወገኑ አቶም መንእሰይ ከምኡ ነቶም ዝዓበይኹም ተገዝእዎም አምላኽ ንዕቡያት ይማዓቶም ንትሑታት ግና ጸጋ ይህቦም እዩ እሞ ኩልኻትኩም ንሕድሕድኩም ምእንቲ ክትግዝኡ ትሕትና ተዓጠቑ። ደጊሙ ብግዚኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ አምላኽ ትሕት በሉ ብምባል ትሕትና ክንለብስ ይምዕደና። ቀዳማይ ጴጥሮስ ምዕራፍ 5 ካብ ቁጥሪ 5 እስካብ ቁጥሪ 6 እግዚአብሔር ንዕቡያት ዝመዓቶም ኣብቶም ትሑታት ግና ጸጋ አምላኽ ዝዓዝዝ ካብ ኮነ መንገዲ ትሕትና ክንስጉም ቅድስቲ ቤተ ክርስቲያንና ትምዕደና። መንፈስ ትዕቢት አርሒቕና ትሕትና ክንለብስ እግዚአብሔር አምላኽ ጸጉ የብዝሐልና። ሓንቲ እኳ ንርእሰይ ይጠዓመኒ ብምባል ወይስ ንውዳሴ ኮንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ አብሊጹ ይርአዮ። ፊልጵስ ምዕራፍ 2 ካብ ቁጥሪ 3 አሚን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይኹን አሚን። ዘጉደልኩም ዘጠጠኩም ቅዱሳን ቃላት ባፈትኩም ቅዱሳን መላእክት አርመለይ ኩራት ኣሕዋተይ ተማሂርኩምዎ ፈቲኹምዎ ክትኮኑ ተማሂርኩም ክትኮኑ በዓልቲ ምልእቲ ተስፋዬ እግዚአብሔር አምላኽ ትሕትና ክንለብስ ትሑታት ክንከውን ብጸጉ ይደግፈና። ባር ካልእ መዓልቲ ብካልእ ቪድዮ እስካብ ዝመፀኩም ሰናይ ወሰላም ሰላም ቅነ